ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ሚኒስተር ጉዳያት ወጻኢ ግብፂ ሳምሕ ሹክሪ ንሚኒስተር ዑስማን ሳልሕን ኣማኻሪ ፕሬዚደንት የማነ ገብረአብን ትማል ሓሙስ 12 ጥቅምቲ ኣብ ካይሮ ተቐቢሉ ኣብ ዘዘራረበሉ ብዛዕባቲ ኣብ ጋዛ ኣብ መንጎ ወገን ፍልስጤምን እስራኤልን ዘሎ ሓደገኛ ኩናትን ምዕባለን ግብፂ ዝሃበቶ ሓሳብን ገምጊሙ እቶም ሚኒስትራት ብተወሳኺ ኣብ ሱዳን ዘሎ ተኣፋፊ ኩነታትን ኣብታ ሃገርን ዞባዊ ጎረባብታን ዘስዕቦ ጽልዋን ኣመልኪቶም እውን ተዘራሪቦም ግብፂ ነዚ ኣብ መንጎ እስራኤልን ሓማስን ዝካየድ ዘሎ ውግእ ደው ንምባል ገለ ካብቲ ትገብሮ ዘላ ጻዕሪ ደብዳብ እስራኤል ኣብ ጋዛ መወዳእታ ንምግባር ንዕርቂ ዝሕግዙ ክውዘተታት ኣብ ምትብባዕ ትርከብ ኣብ መንጎ እስራኤልን ፍልስጤማውያንን ብተደጋጋሚ መንጎኛ ዝኾነት ግብፂ ክልቲኦም ወገናት ኣብ ውሽጢ ዶባቶም ንዝፍጠር ግጭታት ብሰላማዊ መንገዲ ክፈትሑ ተዘኻኽር ግብፂ ምስ ኣሜሪካን ካልኦትን ብዶብ ጋዛ ኣቢላ ሰብኣዊ ሓገዝ ንምሃብ ዝዓለመ መደባት ከም ተፈቅድ ክትሕብርን ከላ ካብ ኩናት ዝሃደሙ ሰባት ናብ መሬታ ከይኣትዉ ዶባታ ከም ዝዓፀወት ኣቐዲማ ሓቢራያ ከም ግብረ መልሲ ናይቲ ብዕጡቃት ሓማስ ኣብ እስራኤል ዝወረደ መጥቃዕቲ እስራኤል ብተካይዶ ዘላ ድብደባት ዝመዛበሉን ግዳያት ዝኾኑን ዘለዉ ኣብ ጋዛ ዝርከቡ ሰላማውያን ሰባት ውሑስ መሕለፊ ንምሃብ ኣብ ዝብል ሓሳብ ንምምያጥ ኣማኻሪ ሃገራዊ ድሕነት ኣሜሪካ ጄክ ሱሊቫን ምስ እስራኤልን ግብፅን ከም ዝተዘራረበ ንሮይተርስ ሓቢሮ ኣብ ኒጀር ፖለቲካዊ ኩነታትን ባህርያዊ ሓደጋን ዘኸተሎ ሰብኣዊ ቅልውላው ይብእስ ኣብታ ሃገር ብሰንኪ ዝጸንሐ ብልሽውናን ለውጢ ክሊማ ዘኸተሎ ባህርያዊ ሓደጋን ብሚልዮናት ዝቑጸር ህዝቢ ተጸባይ ረድኤት ኮይኑ ከም ዘሎ ምውሃድ ሰብኣዊ ሓገዛት ውድብ ሕቡራት ሃገራት ኦቻ ገሊጹ ኦቻ ምስ መሻርክቱ ብምዃን ኣብታ ሃገር ተጀሚሩ ዝጸንሐ ሰብኣዊ ሓገዛት ይቕጽሎ እኳ እንተሃለወ ሓድሽ ፖለቲካዊ ኩነታት ናይቲ ሃገር ተደሚሩ ቁጽሪ ተጸባይ ረድኤት ዝኾነ ህዝቢ እናወስኸ ይኸይድ ከም ዘሎ ኣተሓሳሲቡ ልዕሊ 3 ሚልዮን ህዝቢ እዚ ማለት 13 ሚእታዊት ካብ ጠቕላላ ብዝሒ ህዝቢ ተጸባይ ረድኤት ኮይኑ ከም ዘሎ ኣዘኻኺሩ ብመሰረት ናይ 2023 ጸብጻብ ሕቡራት ሃገራት ኒጀር ሓንቲ ካብተን ዝደኸያ ሃገራት ዓለምናያ ኣብ ኒጀር መወዳእታ ወርሒ ሓምለ ናይ ዝዓመት ዕልዋ መንግስቲ ከም ዝተኻየደ ዝፍለጥ እዩ ኣብ ምዕራብ ኣፍሪቃ ዝኽሰት ዘሎ ተኸታታሊ ወተሃደራዊ ዕልዋታት ብኢዳ ዙር ንዝፍጸም ሰንሰለት መግዛእቲ ብፍላይ ድማ ምትእታው ፈረንሳን ምብታኽ ዝዓለመ እዩ ዝበሃል እኳ እንተኾነ ነተን ድሮ ብድኽነት ክሕመሳ ዝጸንሓ ሃገራት እቲ ዞባ ግና ናብ ዝበኣሰ መልኪ ተነጽሎን ግጭታትን ከየውድቐን የስግእ ፕሮፌሰር ሃርቫርድ ዩኒቨርሲቲ ክላውድያ ጎልዲን ሳልሰይቲ ጓል ኣንስተይቲ ተዓዋቲት ሽልማት ኖቤል ስነ ቁጠባ ኮይና እቲ ብሶኒ 9 ጥቅምቲ ንፕሮፌሰር ሃርቫርድ ዩኒቨርሲቲ ክላውድያ ጎልዲን ንዓሰርተታት ዓመታት ብዛዕባ ፍልሊ ደሞዝ ኣብ ጾታ ንምጽናዕ ዝገበረቶ ስራሕ ብምውጋስ ዝተዋህበ ስልማት ነቲ ኣብ ኮሚቴ ስልማት ኖቤል እውን እንተኾነ ዘሎ ናይ ጾታ ዘይምዕሩይነት ንምዕጻው ንእሽቶ ስጉምቲ ተባሂሉ ጎልዲን ካብ 93 ተሸለምቲ ኖቤል ስነ ቁጠባ ሳልሰይቲ ጓል ኣንስተይቲ ጥራያ ንሳብ ዝገበረቶ መጽናዕቲ ተሳትፎ ደቂ ኣንስትዮ ኣብ ስራሕ ዋላ እኳ ቀጻሊ ዕቤት እንተርኣየ እተን ዝለዓለ ደረጃ ትምህርቲ ዝበጽሓውን እንተኾነ ደሞዝ ደቂ ኣንስትዮ ምስ ናይ ደቂ ተባዕትዮ ክሳብ ሕጂ ምፍልላይ ኣሎ ትብል ሙሉእ ግዜ ዓመት ሙሉእ ዝሰርሓ ደቂ ኣንስትዮ ካብቲ ደቂ ተባዕትዮ ዝኽፈልዎ ክፍሊት ብገምጋም 83.7 ሚእታዊት ይኽፈላ እዚ ዘይምዕሩይነት እዚ ኣብ ጸለምቲ ደቂ ኣንስትዮ ዝያዳ ይዓቢ ስልማት ኖቤል ስነ ቁጠባ ኣብ 2009 ካብ ደቂ ኣንስትዮ ንፈለማ እዋን ንኣሜሪካዊት ምህርቲ ስነ ፍልጠት ፖለቲካ ኤሊኖር ኤስትሮ ክወሃብ ከሎ ኣብ 2019 ድማ ንፕሮፌሰር ኢንስቲትዩት ቴክኖሎጂ ማሳቹሴትስ ኤስተር ዱፍሎ ተዓዲሉ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን